እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ዓርቢ 5 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ዞባ ዓንሰባ ኣስታት 24 ሚልዮን ናቕፋ ደበስ ንስድራ ስውኣት ተኸፊሉ። ኣብ ንኡስ ዞባ ፎሮ ዝተራእየ ዕስለታት ኣንበጣ ብልዑል ተሳትፎ ህዝቢ ኣብ ትሕቲ ቁጽጽር ኣትዩ። ንነዊሕ ዓመታት ኣገልግሎት ኣቋሪጹ ዝጸንሐ መስመር ሰለት ሰገነይቲ ብወፈራታት ህዝብን ሰራዊትን ጸጊኑ። ሰራዊት ናይጄርያ ብዓሰርተታት ዝቑጸሩ ኣባላት ቦኮ ሓራም ከም ዝቐተለ ኣፍሊጡ። ደቡብ ሱዳን እናዓረገ ዝመጸ ለበዳ ኮቪድ-19 ንምቁጽጻር ተፈኺሱ ዝጸንሐ እገዳታት ዳግማይ ክጸንዕ ወሲና። ቻይና ዝተራቐቐ ናይ መራኸቢታት ቴክኖሎጂ ዝዓጠቐት ሳተላይት ከም ዝወንጨፈት ኣፍሊጣ። ዝርዝራት ዜና። ኣብ ዞባ ዓንሰባ ኣስታት 24 ሚልዮን ናቕፋ ደበስ ንስድራ ስውኣት ተኸፊሉ። ወኪል ኤሪና ዮሱፍ እድሪስ ንዘዳለዎ ጸብጻብ ፍርቱና ዓንዶም ክተቕርቦ እያ። ኣብ ዞባ ዓንሰባ ኣብ 2020 ኣስታት 24 ሚልዮን ናቕፋ ደበስ ብስሩዕ ንስድራ ስውኣት ከም እተኸፍለ ጨንፈር ሚኒስትሪ ዕዮን ማሕበራዊ ድሕነትን ገሊጹ። ሓላፊ እቲ ጨንፈር ኣቶ መሓመድ ጃብር ንኤሪና ኣብ ዝሃቦ ሓበሬታ፣ ኣብ ወጻኢ ዝቕመጡ ዜጋታት ብዝወሰድዎ ተበግሶ ዝተላእከ 1,450,000 ናቕፋ እውን ንዝምልከተን ስድራ ስውኣት ክከፋፈል እንከሎ፣ ሰራሕተኛታት ትካላት መንግስትን ኮሙን ዘዋጽእዎ 390,000 ናቕፋ ንጽጉማት ወገናት ከም እተዓደለ ኣብሪሁ። እዚ ከምዚ ኢሉ እንከሎ፣ ንስንኩላንን ስድራ ቤቶምን፣ ንዘኽታማትን ኣለይቶምን፣ ከምኡውን ብዕድመ ዝደፍኡ ጠዋሪ ዘይብሎም ኣረጋውያንን ካልኦት ወገናትን 1,250,000 ናቕፋ ሓገዝ ከም እተገብረሎም ብምጥቃስ፣ ምስ መሻርኽቲ ኣካላት ብምውሃድ ዝተገብረ ንተኣለይቲ ስንኩላንን ስድራ ስውኣትን፣ ከምኡውን ካልኦት ጽጉማት ወገናት ዝምልከት ጽጹይ መጽናዕቲ፣ ድሕረ ባይትኦምን ህልው ኩነታቶምን ንምፍላጥ ከም ዝሓገዘ ሓቢሩ። ዕድመ ዝደፍኡ ኣረጋውያን፣ ስንኩላን ዝሓዛ ስድራ ቤታት፣ ዘኽታማት ዝሓዛ ስድራ ቤታት፣ ኣብ ዝተፈላለዩ ጸገማት ዘለወን ስድራ ቤታት፣ ነዚኣተን ከባቢ 1,250,000 ወጻኢ ብምግባር ብዓይነት ማለት እዩ። ብዓይነት ሕጂ እንታይ እቲ ቀንዲ ዝምረጽ ኣብዚ ገጠራት ብዝመረጽዎ መንገዲ ጥሪት፣ ከብቲ እንተ ደኣ መሪጸን ከብቲ፣ ኣጣል እንተ ደኣ መሪጸን ወይ ጤለ በግዕ፣ ኮታስ ምርጫ ኣብቲ መጽናዕቲ እንታይ ትግበር፣ ብምንታይ ክትሕገዙ ትደልዩ፣ እንታይ ዓይነት ሓገዝ ትደልዩ ተባሂሉ ኣብቲ መጽናዕቲ ብዝያዳ እቲ ብመሰረት እቶም ዝመርጽዎ ብኡ መንገዲ ከም ዝሕገዙ ይግበር። ኣቶ መሓመድ ጃብር ኣብ መወዳእታ፣ ኣብ ከረን እትርከብ ትካል ሰብ ሰርሖ መሓውር፣ እንተላይ ንዞባታት ጋሽ ባርካን ሰሜናዊ ቀይሕ ባሕርን ከም እተገልግል ብምግላጽ፣ ብሓፈሻ ዝምስገን ኣገልግሎት ትህብ ከም ዘላ ገሊጹ። ኣብ ሰለስተ ከባቢታት ንኡስ ዞባ ፎሮ ዝተራእየ ዕስለታት ኣንበጣ ብልዑል ተሳትፎ ህዝቢ ኣብ ትሕቲ ቁጽጽር ከም ዝኣተወ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ሓቢሩ። እቲ ብ28ን 31ን ጥሪ ኣብ ራውዳን ሮብሮብያን ብ2 ለካቲት ድማ ኣብ ማልካ ዕሽ ዝተራእየ ዕስለታት ኣንበጣ ኣብ ዝሓደሮ ብመካይንን ሰብ ዝሕንገጦ ናውቲ መድሃኒትን ብምንጻግ ንምቁጽጻሩ ከም ዝተኻእለ ኣቶ ተስፋይ ወሲኹ ኣረዲኡ። ኣብ መወዳእታ ኣዋርሕ ናይ 2020 ኣብቲ ንኡስ ዞባ ዝተጸፍየ ክብኩብታ እውን ዘድሊ ምድላዋት ተገይሩሉ ስለ ዝጸንሐ ከይነፈረ ኣብ ትሕቲ ቁጽጽር ከም ዝወዓለ ዝጠቐሰ እቲ ሓበሬታ፣ ተርእዮ ወራር ኣንበጣ ኣብ ጎረባብቲ ሃገራት ክሳብ ዘሎ እቲ ስግኣት ስለ ዘይቅንጠጥ፣ ህዝቢ ብሓፈሻ ሓረስቶት ድማ ብፍላይ ምክትታሎም ከዕዝዙ ጸዊዑ። ኣመሓዳሪ ምምሕዳር ከባቢ ማልካ ኣቶ ሙሳ ኢብራሂም ብግድኡ፣ እቲ ኣብ ምምሕዳሮም ዝተራእየ ዕስለ ኣንበጣ ናብ 2 ለካቲት ኣብ ዘውግሐ ለይቲ ካብ ሰዓት 12 ፍርቂ ለይቲ ክሳብ ሰዓት 8 ንግሆ መድሃኒት ብምንጻግ ክቆጻጸርዎ ከም ዝኸኣሉ ገሊጹ። ኣብ ዞባ ማእከል ጥዕና ህዝቢ ንምውሓስ ኣብ ዝሓለፈ ዓመት ኣድማዒ ንጥፈታት ከም ዝተሰላሰለ ተሓቢሩ። ወኪል ኤሪና የረታን ዕብዮን ዘዳለዎ ዜናዊ ጸብጻብ ዳናይት ገብረ ህይወት ክተቕርቦ እያ። ኣብ ዞባ ማእከል ጥዕና ህዝቢ ንምውሓስ ኣብ 2020 ኣብ ክንክን ነብሰ ጾራት፣ ኣገልግሎት ወሊድ፣ ክትትል ድሕሪ ሕርሲ፣ ጥዕና ፍርያምነት፣ ክትትል ዕቤት ህጻናትን ስነ ምግብን፣ ክታበት፣ ምክልኻልን ፍወሳን ተመሓላለፍትን ዘይተመሓላለፍትን ሕማማት፣ ምክልኻል ኮቪድ-19ን ካልእን ዘጠቓልል ኣድማዒ ንጥፈታት ከም እተሰላሰለ ጨንፈር ሚኒስትሪ ጥዕና ሓቢሩ። ኣብቲ ጨንፈር ሓላፊ ኣገልግሎት ጥዕና ኣቶ ዮሃንስ ጌሾ ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመት ልዕሊ 14,000 ነብሰ ጾራት ክንክን ቅድሚ ሕርሲ ክገብራ እንከለዋ፣ 80 ሚእታዊት ካብኣተን ኣብ ትካል ጥዕና ከም እተገላገላ፣ ከምኡ እውን ንህጻናት ብስሩዕ 11 ዓይነታት ክታበት ከም እተዋህበን፣ እቲ ሸፈነ 98 ሚእታዊት ምንባሩን ብምጥቃስ፣ ሸፈነ ክታበት ጸረ ኣንቅጺ ግና 99 ሚእታዊት ከም ዝነበረ ገሊጹ። ሕጂ 12,751 ህጻናት ብቁጽሪ ሳልሳይ ዶዝ ወሲዶም ኣለዉ ማለት እዩ። ብሚእታዊት ክንሪኦ ከለና 98 ሚእታዊት እዩ ዝመጽእ ማለት እዩ። ኣብ ዝሓለፈ ዓመት እውን ናይ ወፍሪ ክታበት ናይ ጸረ መነንጃይት ነይርና ወይ ኣንቅጽ ንብሎ፣ 99 ሚእታዊት ካብቶም ክኽተቡ ተሓሲቦም ዝነበሩ ከም ዝተኸተቡ ጸብጻባትና ይሕብር ማለት እዩ። ኣቶ ዮሃንስ ኣስዒቡ፣ ወለንታዊ መርመራ ካብ ዝገበሩ 23,630 ዜጋታት፣ 11 ሰባት ማለት 0.29 ሚእታዊት ብኤችኣይቪ ተለኺፎም ከም ዝጸንሑ፣ ወለንታዊ መርመራ ካብ ዝገበራ ልዕሊ 14,000 ነብሰ ጾራት ድማ እቲ መልከፍቲ 0.6 ሚእታዊት ምንባሩ ብምሕባር፣ እዚ ኣብ መጠን መልከፍቲ እተራእየ ምንቁልቋል ውጽኢት ምብራኽ ንቕሓትን ሜላታት ምክልኻልን ከም ዝኾነ ኣብሪሁ። ኣብ ዞባ ማእከል ነጸርቲ ሕማም ቲቢ ዘካይዳ 10 ትካላት ጥዕና ከም ዘለዋ፣ ካብ ትካል ጥዕና ርሒቐን ኣብ ዝርከባ ዓድታት ድማ እቲ ኣገልግሎት ብመንገዲ ዝሰልጠና 70 ዓዳውያን ሓካይም ከም ዝማልኣ ዝጠቐሰ ኣቶ ዮሃንስ፣ መጠን ሕውየት ኣብ ሕሙማት ቲቢ 92 ሚእታዊት ከም ዘሎ ኣነጺሩ። ቲቢ ንምጉዳል ዝካየዱ ብዙሕ ጻዕርታት ኣለዉ። ሓደ ካብኦም ምፍዋስን እቶም ሕሙማት እዩ። ካልኣይ፣ ጀሚሮም ዘቋረጹ ከይህልዉ ኣናዲኻ ኣምጺኻ መድሃኒቶም ከም ዝወስዱ ምግባር እዩ። እቲ ራብዓይ፣ ተኸታቲልካ ንሽዱሽተ ወርሒ ከየቋረጹ መድሃኒቶም ኣብ ዝቐርቦም ጥዕና ትካል መድሃኒቶም ከም ዝወስዱ ምግባር እዩ። ምናልባት ካብ ጥዕና ትካል ርሒቖም ዝነብሩ ሰባት ከኣ ኣለዉ። ነዚኣቶም ከኣ ዝሰልጠና ደቂ ኣንስትዮ፣ 70 ዝኾና ደቂ ኣንስትዮ ኣለዋና። እዚኣተን ከኣ ካብቶም ካብ ጥዕና ትካል ርሒቖም ዘለዉን ዓቕሚ ዘይብሎም ክንቀሳቐሱን ኣብ ገዝኦም ከይደን ከኒናኦም ከም ዝውሕጡ ይከታተልኦም ማለት እዩ። ብዘይካዚ ስሩዕ ክትትልን ዕደላ መድሃኒትን ጸቕጢ ደም፣ ሽኮርያን ኣዝማን ከም ዝካየድን ኣስተምህሮ ከም ዝወሃብን ብምሕባር፣ ረኽሲ ላዕለዋይ ስርዓተ ምስትንፋስን ነድሪ ሳምቡእን ኣብ ትሕቲ 5 ዓመት ዝዕድሚኦም ህጻናት ገኒኖም ካብ ዝተራእዩ ሕማማት ምንባሮም ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ከባብያዊ ጥዕና ኣቶ ኣብርሃም በላይ ብግድኡ፣ ኮም ዝሰረቱ ከባብያዊ ጽሬት ብሰፊሑ ንምትእትታው ብዝተኻየደ ጻዕሪ፣ እቲ ሸፈነ ኣብ ዓድታት 97 ሚእታዊት በጺሑ ከም ዘሎ ኣረዲኡ። ኣብ ዞባ ማእከል ሓንቲ ሆስፒታል፣ ሰለስተ ኮማዊ ሆስፒታላት፣ ሸውዓተ ማእከላት ጥዕናን 27 መደበራት ጥዕናን ብጠቕላላ 38 ትካላት ጥዕና ኣብ ንጡፍ ስራሕ ይርከባ። ሓረስቶት ደብዓት ንኡስ ዞባ ቅሮራ ንትስፉው ክራማት ባሕሪ ኣብ ረብሐኦም ንምውዓል ብዘካየድዎ ሓያል ጻዕሪ፣ ዘራእቶም ዋላ እኳ ኣብ ደረጃ ምብቋል እንተሎ ትስፉው ምዃኑ ገሊጾም። እቶም ኣብ ጽቡቕ ስራሕ ማሕረስ ተጸሚዶም ዘለዉ ሓረስቶት ንኤሪና ኣብ ዝሃብዎ ሓበሬታ፣ ክራማት ባሕሪ ቅድሚ ምእታው ዘድሊ ምድላዋት ሳላ ዝገበሩን ዝናብ ኣብ ወቕቱ ሳላ ዝጀመረን ኣብ እዋኑ ከም ዝዘርኡ ብምጥቃስ፣ ብወሓይዝ ዝሰቲ ግራውቲ እውን ብሰፊሑ ብምስታዩ፣ ቅድሚ ሕጂ ኣብ መዓላ ዘይወዓለ ግራውቲ ከም ዝተዘርአ፣ እቲ ኩነታት ከምዚ እንተቐጺሉ ድማ ርቡሕ እቶት ንኽሓፍሱ ለይትን መዓልትን ይሰርሑ ከም ዘለዉ ኣብሪሆም። እቶም ሓረስቶት ኣስዒቦም፣ ኩነታት ዝናብ ጽቡቕ ስለ ዘሎ፣ ምህርቶም ክሳብ ኣብ ቆፎኡ ዝኣቱ ጻዕሮም ቀጻሊ ምዃኑ ሓቢሮም። ሓላፊ ሕርሻ ኣብቲ ንኡስ ዞባ ኣቶ ኣድም ሳልሕ ኣብ ዝሃቦ ሓበሬታ፣ ሎሚ ዓመት ልዕሊ 3,000 ሄክታር ብልቱግ ተዘሪኡ ጽቡቕ በቒሉ ከም ዘሎ፣ ጥሪት እውን እኹል ዝስተ ማይን ሳዕርን ስለ ዝረኸባ ኩነታተን ዘተኣማምን ምዃኑ ገሊጹ። ሚኒስትሪ ሕርሻ ጻዕሪ ሓረስቶት ክውን ንምግባር ኣብቲ ከባቢ ንዝረኣዩ ኩብኩብታ ንምጥፋእ ሙሉእ ዓቕሙ ኣኽቲቱ ይሰርሕ ከም ዘሎ እውን ብተወሳኺ ሓቢሩ። ብውሕጅ ተባሕጒጉ ነዊሕ ዓመታት ኣገልግሎት ኣቋሪጹ ዝጸንሐ 10 ኪሎ ሜተር ዝንውሓቱ መስመር ሰለድ ሰገነይቲ ብወፈራታት ህዝብን ህዝባዊ ሰራዊትን ተጸጊኑ። ብመሰረት ሓበሬታ ኣቦ ወንበር ጽገናቲ መስመር ኣቶ ሃይለ ሚካኤል ተስፋዝጊ፣ እቲ ጽርግያ ኣጻድፍን ማይ ኩዖታትን ብዝበዝሖ ከባቢ ስለ ዝሓልፍ፣ ኣብ ግዜ ክራማት ብቐጻሊ ጉድኣት እናውረዶ ኣዝዩ ስለ ዝተበላሸወ፣ ካብ 2006 ኣገልግሎት ኣቋሪጹ ምጽንሑ ኣብሪሁ። ህዝቢ ምስቲ ህዝባዊ ሰራዊት ተወሃሂዱ ካብ ዝሓለፈ ዓመት ብዝወሰዶ ነቲ ጽርግያን ቢንቶታትን ናይ ምጽጋን ተበግሶ ግና እቲ መስመር ዳግም ኣገልግሎት ኣብ ዝጅምረሉ ደረጃ ከም ዝበጽሐ ዝሓበረ ኣቶ ሃይለ ሚካኤል፣ ንመሰረታዊ ፍታሕ ግን ብማሽነሪ ዝተሰነየ ጽገና ከም ዘድልዮ ገሊጹ። ኣመሓዳሪ ንኡስ ዞባ ሰገነይቲ ኣቶ ተኽለ ብርሃን ምሕረተኣብ ብወገኑ፣ ኣብ ሰለድን ከባቢኣን ዝርከቡ ነበርቲ ብሰንኪ ምቁራጽ ኣገልግሎት ናይቲ መስመር ኣብ ማሕበረ ቁጠባዊ ንጥፈታቶም ብኣሉታ ተጸልዮም ምጽንሖም ብምግላጽ፣ ተገይሩ ዘሎ ጽገና ነቲ ጸገማት ከም ዘቃልሎ ሓቢሩ። ተጠቀምቲ ናይቲ መስመር ኣብ ዝሃብዎ ርእይቶ፣ ሕሙማቶም ኮነ ሕርሻዊ ፍርያቶም ናብ ከተማ ሰገነይቲ ንምብጻሕ ብመስመር ደቀምሓረ ክኳለሉ ተገዲዶም ምጽንሖም ብምጥቃስ፣ ተገይሩ ዘሎ ናይ ምጽጋን ስርሓት ኣብ መዓልታዊ መነባብሮኦም ዓቢ ፍታሕ ከም ዝፈጥር ኣብሪሆም። ከባቢ ሰለድ ካብ ከተማ ሰገነይቲ ንሸነኽ ሰሜናዊ ምብራቕ ኣስታት 10 ኪሎ ሜተር ርሒቓ ይርከብ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምሳና ጽንሑ። ሰራዊት ናይጀርያ ኣብዚ ሳልስቲ እዚ ኣብ ሰሜናዊ ምብራቕ እታ ሃገር ብዘካየዶ መጠነ ሰፊሕ ስርሒት ብዓሰርተታት ዝቑጸሩ ኣባላት ሽበራዊ ሓይሊ ቦኮ ሓራም ከም ዝተቐትለ ትማሊ 4 ለካቲት ኣብ ዘውጽኦ መግለጺ ኣፍሊጡ። እዚ ኣብቲ ዞባ ዝንቀሳቐሱ ሽበራውያን ሓይልታት ብሓፈሻ ኣንጻር ቦኮ ሓራም ድማ ብቐንዱ ሃገራት እቲ ዞባ ምስ ዘቖምኦ ዞባዊ ሰራዊት ብምትሕብባር ዝተኻየደ መጥቃዕትታት ሰራዊት ናይጀርያ ቀንዲ ዕርዲ ቦኮ ሓራም ኮይኑ ኣብ ልዕሊ ዝጸንሐ ዕሙር ጫካታት ሳምባሲ ከም ዝተኻየደ ሰብ መዚ ጸጥታ ናይጀርያ ሓቢሮም። እቲ ሽበራዊ ሓይሊ ተጨውዮም ዝጸንሑ ሓያሎ ሰላማውያን ሰባት ነጻ ከም ዝተለቐቑ ዝገለጹ እቶም ሰብ መዚ፣ ክልተ ኣባላት ሰራዊት መንግስቲ እውን ከም ዝተቐትሉ ኣረዲኦም። ሽበራዊ ሓይሊ ቦኮ ሓራም ካብ ዝቆጻጸሮ ዝነበረ ሰፊሕ ክፋል ሰሜናዊ ምብራቕ ናይጀርያ ተሳዒሩ ወጺኡ እኳ እንተኾነ፣ ሓያሎ ጽቡቕ ዕርዲ ዝኸውን ጫካታትን በዓትታትን ዝበዝሖ ከባቢታት ግን ተቖጻጺሩ ከም ዝርከብ እዩ ዝግለጽ። ፕረዚደንት ሙሃማዲ ቡሃሪ፣ ሽበራውያን ሓይልታት፣ ዕጡቓት ጉጅለታትን ካልኦት ኣብ ራስያን ጭውያን ዝተዋፈሩ ጉጅለታትን ገበነኛታትን ዝፈጠርዎ ጸጥታዊ ስግኣት ንምብዳህ ወሳኒ ተራ ከም ዘይተጻወተ ድሕሪ ዝቐረበሉ ተደጋጋሚ ወቐሳ፣ ኣብ ምጅማር ናይዚ ወርሒ ንላዕለዎት ሰብ መዚ ጸጥታን ኣዘዝቲ ሰራዊትን ብሓደስቲ ናይ ምትካእ ስጉምቲ ምውሳዱ ይፍለጥ። መንግስቲ ቡርኪና ፋሶ ኣብ ዞባ ሳሕል ብሓፈሻ ኣብ ሃገሩ ድማ ብቐንዱ ምስ ዝንቀሳቐሱ ጥሩፋት ሓይልታት ክፉት ዝርርብ ብምክያድ ሰላምን ጸጥታን እቲ ዞባ ንምርግጋጽ ድልው ከም ዘሎ ትማሊ 4 ለካቲት ኣብ ዘውጽኦ መግለጺ ኣፍሊጡ። ቀዳማይ ሚኒስተር ክሪስቶፈር ዳቢረ ንባይቶ ሃገሩ ኣብ ዝሃቦ መግለጺ፣ ሰላምን ርግኣትን ኣባላቱ ንምውሓስ ምስ ሽበራውያን ጉጅለታት ዝርርብ ምክያድ ኣገዳሲ ከም ዝኾነ ሓቢሩ። ፕረዚደንት ዳቢረ ኣብ መግለጺኡ፣ ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታዊ ዘይምርግጋእ ንምፍታሕን ዝካየድ መጥቃዕትታት ደው ክብልን ምስቶም ጥሩፋት ዕጡቓት ጉጅለታት ክፉትን ቀጥታውን ርክብ ምክያድ ወሳኒ ኢሉ መንግስቱ ከም ዝኣምን ገሊጹ። ጎረባብቲ ሃገራት ማልን ኒጀርን እውን ምስቶም ዕጡቓት ዝርርብ ክካየድ ከም ዝደልያ ክገልጻ ጸኒሐን እየን። ይኹን እምበር፣ ኣብ ፖለቲካዊ ኣቃውማ ናይተን ግዝኣት ዝነበራ ሃገራት ምዕራብ ኣፍሪቃ ብቐሊል ዘይጥመት ምትእትታው እተካይድ ፈረንሳ፣ ነዚ ብሃገራት ምዕራብ ኣፍሪቃ ዝቐርብ ዘሎ ውጥን ከም ዘይትቕበሎ እያ ብተደጋጋሚ ከተነጽር ጸኒሓ። ፈረንሳ ነቶም ሽበራውያን ንምብዳህ ልዕሊ 5000 ኣባላት ሰራዊት ኣብ ማሊ ኣስፊራ ምህላዋ ይፍለጥ። ሓደ ካብ ቀንዲ ጠለብ ናይቶም ኣብ ዞባ ሳሕል ዝንቀሳቐሱ ጥሩፋት ጉጅለታት፣ ምዕራባውያን ሃገራት ኣብቲ ዞባ ዘለወን ረብሓታትን ክእለ ዝብል ምዃኑ እዩ ዝግለጽ። መንግስቲ ደቡብ ሱዳን እናዓረገ ዝመጽእ ዘሎ ለበዳ ኮቪድ-19 ንምቁጽጻር ተፈኺሱ ዝጸንሐ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ካብ ትማሊ 4 ለካቲት ዳግማይ ክጸንዕ ወሲኑ። ብመሰረት እቲ ውሳነ፣ ብዘይካ ማእከላት ፈተና ካልእ ኩለን ትካላት ትምህርቲ ክዕጾ፣ ማሕበራውያን ሃይማኖታውን ምትእኽኻባት ድማ ክእገድ እንከሎ፣ ብሕታውያንን መንግስታውያን ትካላት ወሰንቲ ዘይኮኑ ሰራሕተኛታትን ኣብ ኣባይቶም ከም ዝጸንሑ ክገብራ መምርሒ ተዋሂብወን ኣሎ። ብዘይካዚ፣ መንግስቲ ደቡብ ሱዳን መስመራት ህዝባዊ መጓዓዝያ ብፍርቂ ክጎድል፣ ምጥቃም መሸፈኒ ኣፍን ኣፍንጫን ማስክ ግድነታዊ ክኸውን እዩ። መንግስቲ ደቡብ ሱዳን ለበዳ ኮቪድ-19 ንምቁጽጻር ወሲንዎ ዝነበረ ተመሳሳሊ ተረርቲ እገዳታት ካብ ወርሒ ጉንበት 2020 ንደሓር ኣፋኺስዎ ምጽንሑ እዩ ዝግለጽ። እዚ ከምዚ ኢሉ እንከሎ፣ ኣብታ ብለበዳ ኮቪድ-19 ብኸቢድ ተጸልያ ዘላ ሕቡራት መንግስታት ኣሜሪካ፣ ኣብዚ ወርሒ እዚ ዝተመዝገበ መጠን ሓድሽ መልከፍቲ ምስቲ ዝሓለፈ ክነጻጸር እንከሎ፣ ብ42 ሚእታዊት ምጉዳሉ ተሓቢሩ። ብ4 ለካቲት ልዕሊ 113,000 ሓድሽ መልከፍቲ ጥራይ ከም ዝተመዝገበ፣ እዚ ድማ ነቲ ኣብ ዝሓለፈ 7 ዓመታት ዝነበረ ማእከላይ መዓልታት ዝነበረ ማእከላይ ገምጋም ከም ዘጉደሎ ጸብጻባት ጥዕና ገሊጾም። ኣብ ዝሓለፈ ወርሒ ጥሪ ዕለታዊ ብገምጋም ልዕሊ 250,000 ሓድሽ መልከፍቲ ኮቪድ-19 ከም ዝተመዝገበ ዝዘከሩ እቶም ጸብጻባት፣ እዚ ተመዝጊቡ ዘሎ ንምንቁልቋል ኣተባባዒ ምዃኑ እዮም ዝሕብሩ ዘለዉ። እንተኾነ ግን፣ ኣብ ብሪጣንያ፣ ደቡብ ኣፍሪቃን ብራዚልን ዝተኸስተ ሓድሽ ጅር ኮቪድ-19 መልከፍቱ ኣብ ዝተፈላለዩ ከተማታት ኣሜሪካ ተኸሲቱ ብምህላዉ፣ እቲ ዘተባብዕ ውጽኢት ነዊሕ ከይሰጎመ ከይኩለፍ ዘስግእ ምዃኑ እዮም እቶም ክኢላታት ጥዕና ዝገልጹ ዘለዉ። መንግስቲ ሞዛምቢክ ኣብ ሰሜናዊ ዞባ ካቦ ደልጋዶ ምስ ዝንቀሳቐሱ ዕጡቓት ሽበራውያን ተሰሊፎም ዘለዉ ዜጋታት ዕጥቆም ኣውሪዶም ናብ ሲቪላዊ ናብርኦም ክምለሱ ፈቓደኛታት ምስ ዝኾኑ ምሉእ ምሕረት ከም ዝገብረሎም ኣፍሊጡ። ፕረዚደንት ፊሊፐ ኒዮሲ ብ4 ለካቲት ኣብ ዘስምዖ መደረ፣ ኢዶም ብምሃብ ናብ ስድርኦም ንኽምለሱ ፍቓደኛታት ንዝኾኑ ዜጋታት ሞዛምቢክ መንግስቱ ካብ ተሓታትነት ናጻ ከም ዝገብሮም እዩ ኣነጺሩ። ፕረዚደንት ኒዮሲ ኣብ ዝሓበረ፣ ንዝኽሪ እቶም ብመጥቃዕትታት ሽበራውያን ሓይልታት ህይወቶም ንዝሰኣኑ ኣባላት ሰራዊት ኣብ ዝተኻየደ ናይ ዝኽሪ መደብ እዩ። ካብ 2017 ኣትሒዙ ኣብ ሞዛምቢክ ብዝቕጽል ዘሎ መጥቃዕቲ ዕጡቓት ጉጅለታት ብኣማኢት ዝቑጸሩ ሰላማውያን ሰባት ኣባላት ጸጥታን ከም ዝተቐትሉ ዝጠቐሱ ጸብጻባት፣ ኣስታት 600,000 ነበርቲ ናይቲ ብፍሉይ ብኣሉታ ተጸልዩ ዘሎ ዞባ ካቦ ደልጋዶ ድማ ካብ ቤት ንብረቶም ከም ዝተመዛበሉ ይሕብሩ። ቻይና ዝተራቐቐ ናይ መራኸቢታት ቴክኖሎጂ ፈተነ ኣብ ምክያድ እትነጥፍ ሳተላይት ናብ ዙርያ ምድሪ ከም ዝወንጨፈት ኣፍሊጣ። ነታ ሳተላይት ዝሓዘለ መንኮርኮር ኣብ ደቡባዊ ምዕራብ እታ ሃገር ተደኪኑ ካብ ዝርከብ ማእከል ሺቻንግ ከም ዝተወንጨፈ ዝሓበሩ ሰብ መዚ ቻይና፣ ብዓወት ኣብ ዙርያ ምድሪ ከም ዝበጽሐት ገሊጾም። እታ ሳተላይት መራኸቢታት ሬድዮን ቴሌቪዥንን ከምኡ እውን ኣብ ምትሕልላፍ ሓበሬታ ንምርምር ሓድሽ ቴክኖሎጂ ንመራኸቢታትን ከም እትነጥፍ ሰብ መዚ ጠፈራዊ ምርምር ቻይና ሓቢሮም። ቻይና ኣብ ወርሒ ሕዳር 2020 ብሓንቲ መንኮርኮር 13 ሳተላይታት ናብ ህዋ ከም ዝወንጨፈት ዝዘከሩ ጸብጻባት፣ እዛ ሓዳስ ዝተላእከት ሳተላይት ቻይና ኣማዕቢላቶ ብዘላ ሎንግ ማርች ዝተሰምየ ሮኬት ብዓወት ዝወንጨፈታ መበል 360 ሳተላይት ምዃና የረድኡ። እዚ ድማ መርኣያ ናይቲ ቻይና ኣብ ዓውዲ ኣመዝጊባቶ ዘላ ዓወታት ምዃኑ እዩ ዝግለጽ። ደኒማርክ መደበር ካብ ንፋስ ዝርከብ ተተካኢ ጸዓት እትኸውን ደሴት ኣብ ወሰናስን ሰሜናዊ ባሕሪ ንምድኳን ውጥን ኣውፂኣ ኣላ። እዛ ብዓይነታ ናይ ፈለማ ምዃና ዝተገልጸት ደሴት 18 ዕጽፊ ናይ ሜዳ ኩዕሶ እግሪ ስፍሓት ከም ዝህልዋ ዝገለጹ ሰበ ስልጣን ደኒማርክ ብሰለስተ ዕጽፊ ንምዕባያ መደብ ከም ዘሎ ኣፍሊጦም። እዚ ምንጪ ተተካኢ ጸዓት ንምዕባይ ዝወፀ ውጥን ህንጸት ደሴት 34 ቢልዮን ዶላር ክውድእ ከም ዝኽእል እዩ ዝሕበር ዘሎ። እቲ ልዕሊ 200 ናውቲ መመንጨዊ ካብ ንፋስ ዝርከብ ጸዓት ማለት ተርባይንስ ዘጠቓልል መደበር ምስ ተዛዘመ፣ ካብ ደኒማርክ ሓሊፉ ንጎረባብቲ ሃገራት ቀረብ ጸዓት ከማልእ ተኽእሎ ከም ዘለዎ እዩ ዝግለጽ ዘሎ። መንግስቲ ደኒማርክ ኣብ 2030 መጠን ዝትፋእ በከልቲ ጋዛት ብ70 ሚእታዊት ንምንካይ፣ ኣብ 2050 ድማ እታ ሃገር ካብ ብከላ ሙሉእ ብሙሉእ ናጻ ንምግባር ዝዓለመ ውጥን ኣውፂኡ ይነጥፍ ምህላው እዩ ዝሕብር። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም እነመስግን። ብሩኽ መዓልቲ።